سلام كم يتمسيو خبرات خالتي فنو اير تي في لو مع 14 حساس ساعات تسدالو زينا مسنا حدنا لكم قريبنا لنا نكتب لكم بخبر زعدم عادي بعبدي فلما على زينا منيسر حرشا لعلميتن سانشيح جقاويت برتع واغان نقداوين حرستو تعديلو أمنو زواجوني مدبات معك أب حمد باين مزحيلي خسر الحليو بمنسيات زوتر زلو قاطوتات كبي صعبي ناس لزلو بنقحات كقطاء مياوين يمخرو أبزينا تاتوزا أمريكان نقداو قدات بوليتيكاو ملكة كام متحاز كتحيب تشاينا زوعا دوب أفريقان أنغولان نام معبال زمدنا تازتوكولن ناي مرح تركب أكايدن أوروبا حبرت كاب زقعتني النت ساعات روسيا كنا قفكم زي كالي قليزو زرزر زينام منيسر حرشا لعلميتن سانشيح جقاويت النقداوين حرستو تعديلو زباور كبات نايت منيسر ملكة زبزاب مزدالو تحستو ياسين صالح كوروي منيستر حرشا وحسن ما أزاون مقبي نخلو أب كلو زبل استراتيجين معوات بزكايدو زولو تسعري أب نقداو سراح من ربح درهون انقاوحن زتوافرو حرستوت نمتببع لألي 261 شح جقاويت برت عواقا عديلوم إذن كاب وطاي زأتوا جقاويت كاب زوباتات نزتمرتو كلتميتن سلستن أبنتوان 4 درهو مسرت طلبهم كم التمغارحة جنفر المعات بغلن انسسان حابيروم اتن بملكع شياط زتعدلا جقاويت نزوا مأكل لألي 78 شح نزوا دوب لألي 35 شح نزوا عن سبا لألي 31 شح نزوا سيميناوي كيح بحري لألي 14 شح نزوبا قاش باركا دما لألي 1 كلتميتن كم التمغارحة زتغست جنفر أب حموش تورحن فرقان أدميين انقاحو مولات سلز جمرا قرب انقاحو بملاء تراكم زهلوان أفليتوم ات منستري بتوسخي لألي 13 شح ناي قدنا جقاويت بمئتاو أعكيخي انقاحو بمفراين مسكليماوي أقام تامريت أسامعن ندواوي كيح بحري كم زعدل تفليت اللهم شدش ميتي جقاويت زتعدل نباري دعروق أولس آتو كستم حري أبزها بوريتو اتن جقاويت أب كتسالنت سرحون من محياش من نابرون أبركتو كم زهلوان بمئمان أب تزدل درجة خصال زبطحة زدلي كنكن كم زقبرلن حابيروم زي نعايب تعمي حقازي ونياتو قدم قدادم نفسخان كبابي خام مقباو حسكال لها بعابيوها اتسخات بهقون فوتو مويا من بالكها على حقازي معها نود سبون من قصة حقزو خلو السوخة زقبوخ سابح اللوه مقبخ توحس التتوحي بناها استقال متنصحات سبوك برودكشن كتفرق كلا لك تتقاميت ناي تعدل بمخان استات 300 جقاويت تعدلت نباري تعد منغوتي ويزرو اتسغنت عقبات بوغنا بسترح ولا عدل انقاحو افريات ربات اداغا خبابي اكتم مالئ كم اتتصار ارغاغي صام دورو زخونه طريت ولا انا موينتكم ذهب كياتي بوبو مايا مغبا انتي يدليالو مقوتا دي خال ادي ندحر اصنيع خاله بحري ندحر فليت كاس زخونه طريت يكون ولا اتكلتكم كم بحري انت خيد كاي 5 فري اسفل اداغا خام فرن خلي أمنو زبا قونيه مدبات معقاب حمد ماين بزحيله كسرح ليون سبزاو كيل إرينا إبراهيم علي ستيفانوس قرماي كاروي أبنوز زباقوني أتوتاونتن حارستت نمعباي مدبات معقاب حمد ماين بزحيل أول أدبا كم نسرح اللوم بعسر تغلطة تحساس أبستخير أخيبات قليصم أكاير السراحة نوزبا أطو يمان محاري أبز قربت سبتاب أب كل تشعن إسان 4 معقاب ماين حمدن كرم مدلوات محرسن سرع محرسن مأكاب قبر طريتن حرشا قطرن مسقانن متأتاون حدش مسمرات ماي مدبات مقراب كم أون كتابة سر حمام نفيون ريبيلان زد تغال المدبات كم انت تكبر بمتكاس موقع
ምፍጋር ክሽፎ ደቂ ኣንስትዮን መርዓት ትሕቲ ዕድመን ከምኡውን ዕድሚኦም ንትምህርቲ ዝኣኸሉ ተምሃሮ ከም ዝመሃሩ ምግባር ገና ስራሕ ዝሓትት ዕማም ከም ዝኾነ ኣብሪሆም ሎሚ ዓመት ብዝነበረ ህጡር ክራማት ኣብ ልዕሊ 12,000 ሄክታር መሸላም ቡልቱግን ስምስምን ከም እተዘርአን ኣስታት 50,000 ኩንታል ክሕፈስ ትፅቢት ከም ዝግበርን ጠቒሱ ድማ ሓረስቶት ንዝበለፀ ምህርቲ ኣብ ምዕቃብ ሓመድን ማይን ክደፍኡን ምኽሪ ሞያውያን ክኽተሉን ተሓሳሲቦም ኣቶ የማነ ኣብ መወዳእታ ምዕቃብ ሓመድን ማይን ኣብ ናይ ሕርሻ ቦታታት ምፍዋስ ማይ ኩዖታት ምእካብ ግብር መንግስቲ ምጽጋን ቤት ትምህርቲ ኣሱገም ከምኡውን ምክያድ መጽናዕቲ ከዘንቲ ማይ ክታበት ጥሪትን ምግራብን ምስራሕ መጸበይ ነፍሱ ጽራትን ምጽጋን መእለይ ውሕድ ተካውዳን ኣብ 2025 ክትግበር ተወጢኑ ዘሎ መደባት ከም ዝኾነ ሓቢሮም ተሳተፍቲ ኣብ መወዳእታ ምጥርናፍ ዓድታት ክካየድ ብውሕድ ዝተበላሸወ ናይ ሓመድ ጽርግያታት ክጽገን ሕጽረት መጽሓፍቲ ኣብ ኣብያተ ትምህርቲ ፍታሕ ክረክብ ጠንቅታት ምትራፍን ምቁራጽን ተምሃሮን ንምፍላጥ መጽናዕቲ ክካየድ መእለይ ወሓይስ መጉራይብ ጉጭን ሃተር ድዋን ድማ ክጽገን ዝብል ርእቶታት ኣቕሪቦም ቤት ጽሕፈት ሃገራዊ ማሕበር ሓርበኛ ስንኩላን ኩናት ኤርትራ ንኡዘባት ሰነይ ማሕበረ ቁጠባዊ መነባብሮ ኣባላቱን ምሕያሽ ኣበርቲዑ ይሰርሕ ከም ዘሎ ሓቢሩ ሓላፍቲ ቤት ጽሕፈት ኣቶ መሐመድ ኑር ዓሊ ሰይድ ኣባላትን ካልኦት ኣካላትን ኣብ ዝተረኽቡሉ ኣጋጣሚ ዝሃቡ መግለጺ ማሕበር ኩነታት ኣባላት ንምዕባል ኣብ ርእስቲ ብውሽጣዊ ዓቕሙ ዘሰላስሎ መደባት ኣብ ንኡስ መጠን ንግዲ ሕርሻን ካልእ መደባትን ንኽነጥፉ ምስ ናይ ስራሕ መሻርክቲ ተዋሂዱ ዕድላት ከም ዘጣጥሕን ከም ዝድግፍን ኣፍሊጦም ኣብ ጥላት ሕርሻን ዝነጥፉ ኣባላት ምስ ፕሮጀክት ሕርሻዊ ልምዓት ሰነይ ዓሊ ግድር ብምርዳእ ብጦርኑፍ ከልምዑ ዕድል ከም ተረሓወሎምን ዝምስገን እቶት ከም ዝሓፈሱን ኣቶ መሐመድ ኑር ብተወሳኺ ኣብሪሆም ኣብ መዳይ ጥዕና ድማ ኣባላት ካብ ዝገበሩ ወጻኢታት እቲ 70 ሚታዊት ብማሕበር ከም ዝሽፈነሎም ብተወሳኺ ኣረዲዮም ኣብ ማሕዳር ንኡዘባት ሰነያት ስዩም ገብረ የሱስ ብወገኑ ስንኩላን ነፍሶም ንኽእሉን ዝገብርዎ ጻዕሪ ብምጓስ ንሓርበኛታት ስንኩላን ምድጋፍ ዜግነታዊ ሓላፍነት ስለ ዝኾነ ህዝቢ ዝገብሮ ደገፍን ዘርእዮ ሓልዮትን ከቕጽሎ ኣተሓሳሲቦ ቤት ጽሕፈት ሃመማት ኤም ንኡዘባ ጊንዳዕ ብቕዓትን ተሳታፍነትን ተምሃሮ ብትምህርቲ ክብንባል ዝዓለመ ጎስጓስ ካብ 25 ሕዳር ክሳብ 2 ታሕሳስ ኣብ 18 ናይ ማእከላይን ካልኣይን ደረጃ ኣብያተ ትምህርቲ ወዲቦም እቲ ብቅዱሳት ወገናት ዝተኻየደ ኣስተምራዊ ጎስጓስ ብዘይ ትምህርቲ ዝበፅሕ ዓወት ከም ዘየለ ብምብራህ ገንዛቢኦም ኣብ ትምህርቲ ከበርኹን ክሳብ መወዳእታ ቁፅሉን ክነፍዑን ንምትብዖም ዝዓለመ እዮም ምቁራጽ ካብ ማዕዲ ትምህርቲ ብፍላይ ኣብ ደቂ ኣንስትዮ እናገደለ ይኸይድ ምህላው ወለድዕቱ ምክትታል ከካይዱ ምጽዋዕ ድማ ኣብ ሃገራዊ ምርመራ ሻም ናይ ክፍሊ ዝርአ ትሑት ውፅኢት ክብንባል ኣብ ዝካየድ ጻዕሪ ምውሃት ኮሚቴ ወለድን መሻርክቲ ኣካላትን ክሕየል ኣዘኻኺሮም ንሳቶም ኣስዒቦም ተምሃሮ ነቲ ብነጻ ተራሒሎም ዘሎ ዕድላት ትምህርቲ ብግቡእ ክጥቀምሉ ብምልባው ሃመማት ኤ ኣብ ተምሃሮ ዝርአ ድኻማት ንምሕያሽ ምስ ኩሉ መሻርክቲ ከም ዝሰርሕ ኣነጺሮም بمناسيات زوتر زلو قاطو صعبيناتو خبيت ስለዝኾነ መግትእ ክግበረሉ ሙያውያን ይመኽሩ ወኪል ኤሪና ብዘባደው ብሸዊት ገብረ ብርሃን በመልክዕ ዘብጻም ዘዳለው ተትሕሶ አብርሃም አንደ ማርያም ካውርበዩ بمناسيات زوتر زلو قاطوታት ጥዕናውን ካልእን ሳዕቤናት ስለዘለዎ ብንቕሓት ክግታእ ከም ዝግባእ ሙያውያን ይመኽሩ ካብ ሞኮስ ሆስፒታል ዘባደው ዶክተር ሳምሶም አባይ ንኤረና ኣብዝሃቡ ሓበሬታ ንውቃጦ ብዘገልግሉ በላሕቲ ነገራት ንተመሓላለፍቲ ሕማማት ከም HIV AIDS ወይቦ ቢን ሲን ናይ ምልካፍ ዘሎ ዕድል ሰፊሕ ምዃኑ ካብኡ ሓሊፉ እውን ኣብ ቆርበት ዝኣቱ ቀለም ንቡርቱዕ ነድር ኣቃሊዑ ክሳብ ናይ መቑረፅቲ መሓውርን ሞትን ከብፅሕ ከም ዝኽእል ኣብሪሁ በቲ ዝግበር ምትኩታኽ ብማሽን ኮነ ብእሾኽ ወይ በላሕቲ ነገር ዝመፅእ ተመሓላለፍቲ ሕማማት ከም በዓል HIV ወይቦ A ወይቦ B ወይቦ C ብዙሕ ከዓ ንፈልጦም ዘይንፈልጦም ቫይረሳት ክመሓላለፉ እዮም ካልእ በቲ ዝኣቱ ሕብሪ ግኡዝ ነገር ስለዝኾነ ስጋብ ደም ከኣቱ ስለዝኽእል ኣብቲ ከባቢ ተወቀጠሉ ብርቱዕ ነድሪ ክመፅእ ክእል እዩ ስጋብ መቑረፅቲ መሓውርቲ ዘስዕብ ኣሎ ወይ ከዓ ቅፅበታዊ ነድሪ ምፅኡ ከዓ ሽዑን ክቐትል ዝኽእል ኣሎ ከበርቲ በሰላታት ሓንሳብ ኬሎይድ ኢሎም ዝፅውዑ ልክዕ ነቲ ቆርበት ስጋብ ድሮ ዝመጠልጠል ድብል ቀፃሊ ክቋርፅ ዘይክእል ነድሪ ይፈጥር እሞ በሰላታት ልክ ከም ዝሓውዝ ነድሪ እንዳተደርዐ ኸይድ ብሕክምናም ከናግፈካ ይክእልን እዩ ውቃጦ መተሓላለፊ ምስጢራዊ መልእኽቲ ሕላገት ጉጅለ ገበነኛታት መግለፂ ባርነትን ካልእን ተባሂሉ ከም ተጀመረ ዝገለጸ ዶክተር ሳምሶም ኣብዚ እዋን እዚ ኣብ መንእሰያት ደቂ ተባዕትዮን ደቂ ኣንስትዮን ሃገርና ዝርአ ዘሎ ግን ምስ ባህልን ክብርታትን ሕብረተሰብና ዘይቃዶ ካብ መንነትና ዘውፃናን ጉጉይ መልእኽቲ ዝህብን ስለ ዝኾነ ክውገድ ከም ዘለዎ ኣስሚሩሉ بتحت 25 ዓመት ዝዕድሚኦም ዝውሰዱ ስጉምትታትን ውሳነታትን ውፅኢት ዘይበሰለን ዘይመዛዝንን ኣተሓሳስባ ስለ ዝኾኑ
ሕብረተሰብ ብሓፈሻ ወለዲ መምሃራንን መራሕቲ ሃይማኖትን ድማ ብፍላይ ናብ ሓደጋ ዝኦቱ ናጽነት ካብ መሃብ ተቆጢቦም ኣማእዘንትን ተኸታተልትን ደቆም ክኾኑን ነዚ ጉዳይ ብዕቱብ ክጥምትዎን ተላቢዩ ብዙሕ ሓበሬታ ካበይ ዝመጸ ዘይትፈልጠሉ መረጋገጺ ዘይብሉ ሓበሬታ ዝበዝሖ ዓለም ሓቅነት ግን ዝጎደሎ ዓለም ይደለና ሰብ ቃሕ ዝበሎ ናቱ ርእቶ ይፍኑ ተኻል ሰብ ካብ ኢንተርኔት ኣውሪዱ ካብ ሓቂ ክበሎ ዝሕጂ ምንፋይ ምጉላል ምልባም ከድልየና እዩ ኩላና ዓገብ ክንብል ክክእል ኣለና እምበር ደድራና ክንለጥፍ ከለና ባህልና እንዳሃሰሰ ላንጋ ኮይና ክንተርፍ ኢና ንኻልኦት ተመሰልና ካልኦት ንከውን ኣይነተልና ካብ ባህልና ክንወፅና ነቲ ባህልና ገዲፍና ኣለና ኣብ መድረኻት ህይወት ዝፍጸሙ ጌጋታት ዘለኣለማውያንን በሰልኦም ዘይሃስስን ስለ ዝኾኑ መንእስያት ንቑሓትን ኪኖ ግዝያውነት ዝሓስቡን ክኾኑ ዘዘኻኸረ ዶክተር ሳምሶም ኣብ ሃገርና ዝፈርዩ ስነ ጥበባዊ ስራሓት ንመንእስያት ካብ ባህልን ክብርታትን ሕብረተሰቦም ዘርሕቑ ንኸይኮኑ ደረስትን ዳይሬክተራትን ዜግነታዊ ሓላፍነት ክስከሙ ኣተሓሳሲቡ ጉጅለ ባህሊ ሳዋ ናይ ማእከል ስልጠና ሓይልታት ምክልኻል ኤርትራ ምጥርናፍ ዓድታትን ምዕባይ ተሳታፍነት ትምህርትን ዘተኮረ ገዝጓሳዊ ምርኢት ኣብ ዞባ ጋሽ ባርካ ኣካይዳ እቲ ካብ 13 ጥቅምቲ ክሳብ 3 ታሕሳስ ተኻየደ ባህላዊ መደብ ኣብ ሳዋ ዝርከቡ ኣባላት 37 ዙርያ ሃገራዊ ኣገልግሎትን ተምሃሮ ካልኣይ ደረጃ ቤት ትምህርቲ ዋርሳ ይከኣሎን ጀሚሩ ኣብ ንኡስ ዞባታት ፎርቶ ሳዋ ድገ ክርከበትን ሰልዓን ከም ዝቕፅለ ሓላፊ ጨንፈር ባህሊ ናይቲ ማእከል መንእሰይ ጸጋይ ተስፎም ገሊጾም እዚ ማእከል ስልጠና ሓይልታት ምክልኻል ምስ ምምሕዳር ዞባ ጋሽ ባርካ ምውሃድ ዝወደቦ ጎስጓሳ ምርኢት ኣብ ኣገዳስነት ትምህርትን ምጥርናፍ ዓድታትን ዘሎ ትሑት ርድኢት ምብራኽ ዝዓለመ ነይሩ ከም ኣካልቲ መደብ ኣባላት ጉጅለ ምስ ዓበይቲ ዓድን መንእሰያትን ሓሳባትን ተመክሮን ክለዋውጡ እንከለዉ ኣብ 1967 ኣብ ዓዲ እኩድ መግዛእታዊ ስርዓት ሃፀይ ሃይለ ስላሴ ናይ ዝተቐትሉ 99 ንጹሃት ዜጋታት ኣስክሬን ዝዓረፈሉ መቃብር በፂሖም ጎስጓሳዊ ዑደት ጉጅለ ባህሊ ማእከል ስልጠና ሓይልታት ምክልኻል ኤርትራ ኣብ ዝመጽእ ዓመት ብደረጃ ሃገር ብሰፊሑ ቅጽል መደብ ከም ዘሎ እቲ ዝተረኸበ ሓበሬታ የነጽር ዝኸልኩም ተዓዘብቲ ስዕብ ዜናታት ወጻኢ ደጊምና ንምክታልኩም ብኽብሪ ንዕድም ኣሜሪካን ንግዳዊ ጉዳያት መልክዕ ካብ ምትሓዝ ክትሕየብ ህዝባዊት ሪፐብሊክ ቻይና ፀዊዓ ዝተሓበረ ኣሜሪካ ፍርያት ቴክኖሎጂ ቻይና ጠንቂ ፀጥታዊ ስጋኣት ይኸውን ኣሎ ክትብል ድሕሪ ምውቃሳ እዩ እቲ ክሲ መቐፀልታ ናይቲ ኣሜሪካ ቁጠባዊ ንግዳውን ቴክኖሎጂካውን ገስጋስ ሃገሩን ንምድራት ከተካየዶ ፅንሐት ዘመተ ምዃኑ ዝወቐሰ ሚኒስትሪ ጉዳያት ወፃኢ ቻይና ንምዕባለታቱ ብዕቱብ ከም ዝከታተሎ ኣረዲዮም ኣሜሪካ ብክሲ ፀጥታዊ ስጋኣት ኣብ ልዕሊ ቴክላ ቴክኖሎጂን ሓበሬታን ቻይና ተደጋጋሚ እገዳታት ከተፅድቕ ከም ፀንሐት ቻይና እውን ተመጣጣኒ መልሲ ግብሪ ክትበሉ መፅናሓት ፀብፃባት የረድኡ ህዝባዊት ሪፐብሊክ ቻይና ኣብ ፅላት ቴክኖሎጂ ቅልጡፍ ምዕባለ ካብ ዝርያ ዘለዋ ሃገራት ዓለም ምዃና ይፍለጥ ሪፐብሊክ ደቡብ ኣፍሪካን አንጎላን ትማል 12 ታሕሳስ ኣብ ምዕባል ዝምድናታት ዘተኮረ ናይ መራሕቲ ርክብ ኣካይደን እቲ ፕሬዚደንታት ሲሪል ራማፎዛን ጆ ላውሬንኮን ኣብ ከተማ ፕሪቶሪያ ዘካይደው ዝርብ በቐንዱ ቁጥባዊ ሽርክነት ንምድንፋዕ ዝዓለመ ምዃኑ ተገሊጾም ደቡብ ኣፍሪካን አንጎላን ኣብቲ ኣጋጣሚ ኣብ ፅላታት ሕርሻ ቁጠባ ፀዓት ትምህርትን መጓዓዝያን ዘለዎ ምትሕግጋዝ ከማዕብላ ዘኽእለን ውዕላት ከቲመን ክልቲአን ሃገራት ንሓበራዊ ቁጠባዊ ዕቤትን ዘላቒ ልምዓትን ዘካይደኦ ንጥፈታት ኣብ 2025 ከስፍሕኦ ምዃነን ኣፍሊጠን ኣለዋ ኤሮጳ ሕብረት ካብ ጽግዕተኛነት ፀዓት ሩስያ ክናገፍ ከም ዘይከኣለ ደጊሙ ገሊጹ ኮሚሽነር ፀዓት ናይቲ ሕብረት ዳን ጆርጎንሰን ብ13 ታሕሳስ ኣብዛዊ መግለጺ መጠን ዕድጊ መልክዕ ፈሳሲ ዝዳለዎ ባህርያዊ ጋዝ ሩስያ ንዓበየ መጽእ ከም ዘሎን ኣባላት ወርሓዊ ቢልዮናት ዶላር ዝግመት ባህርያዊ ጋዝ ሩስያ ይሽምታ ከም ዘለዋን ኣረዲዮም ኤሮጳ ሕብረት ኣብዚ ዓመት እዚ ንመጠን ካብ ሩስያ ዝሸመቶ ባህርያዊ ጋዝ ናብ 10 ሚእታዊት ከውርዶ መደብ እኳ እንተነበረ እቲ ኣሃዝ ብኣንጻሩ 20 ሚእታዊት ከም ዝበፅሐ ተገሊጹ ኣባል ሃገራት ኤሮጳ ሕብረት ኣብ እታዊ ባህርያዊ ጋዝ ሩስያ ዝፀንሐንቲ ሞርኳስነት ንምጉዳል ክወስዶ ዝፀንሐ ስጉምቲ ኣብ ቁጠብአን ቅልውላው ከም ዘሰዓበ ክኢላታት ናይቲ ዓውዲ ይሕብሮ ሃገራት ምዕራብ ኩናት ዩክሬን ኣሰባቢበን ናብ ልዕሊ ሩስያ ድሕሪ ዝወሰዶ ተፃብኣ ቁጠባዊ ስጉምታት ሩስያ ናብተን ሃገራት ዘለኾ መጠን ባህርያዊ ጋዝ ኣብ ርእሲ ምጉዳላ መስርሕ ዕድጊ ብባጤራ ሩብል ክኸውን ከም ዝወሰነት ይዝከር
ممحدار بريزيدنت جو بايدن يوكرين زقبرو وتادراو دقف كم زبلو أفليتو زستقلزة تمحدار أبزور حزتراي أستاذ $2 بليون زقمت حجز كم زقبر دحر محباريم أبز حلف أقرب معلتات أب كلت إبريل إلى حد $5 بليون زواجو دقف زلاقة محدار توسخ واجه $500 مليون كم ذا صعب قليس اللوم أمريكا دسكيلات تخاف زلا جنزب روسيا $10 بليون بملك لقاح ناب يوكرين كم زلاقة أيرسعن مراحت نيتو زخنت أمريكا كينات يوكرين كابزول عند حر نتهاجر لعلم $280 بليون زقمت وتدراو دقف كم زقبرت أبصابات يردو إذا خمسين كله بولند نبي يوكرين سراويت كتلق مدبيون دليت كم زي بالله حبيرة استقلت فرنسا بولند نبقى دا كينات يوكرين بزملكت بعشر تغلطة حساس أبز كايدو ناي مراحت الزربيوم زرب بريزيدنتات إيمانويل ماكرونين أندرزج دودان بغندون يوكرين أبز قبرو تادراو دقف زتقرب مبارو مع كنا زينا أقالحين أبال حقرات كينان سمين أتلانتيك نيتو نبي يوكرين سراويت كلقا كوغسكوس تنحي بريزيدنت ماكرون أبزن ناي بولند عدوتون نتساوعيت كم زغربيو زقلت زلوم ملاخ سراويت نبي يوكرين لعل عغمن كم زخونة تغسا حيالو أبالات نيتو نتساوعيت كاومو سنحينا لوا نيتو نبي يوكرين سراويت مزلق مس روسيا أبقى تاوكينات كأتو زلو تغلو لعل مخانيم وتدراوين كيلاتات زتنكو حزبويت ريبابليك تشاينا روسيان كل مدايو زمدنن مدرع زقل زربا كايدن اب تشاينا عدت كفصم زغني مكتل ابون بربايتو تصتا روسيا ديمتري مدفدف ب10 تقلت حساس مس بريزيدنت شي جينبينغن يغريتا كالوت لعلو سمزن تشاينا ترخيبو اب تغبار اقدموس بصح السمعات كم تزراربي زغلت زلوم مراحت تشاينا روسيان ابز عمد زلسه غزي تراخيبهم كم تزراربون حيالو سمعات كم زختمون صبصبات يردوم نتي أمد دنفع قطبا مكلخال زتا تكنولوجين كالن زتا كورس سماعات المتكبر كتسالنا يسمى زركبات يكايدا مهلاون دما يفلات حزبويت ريبابليك تشاينا روسيا نامو حاس أهقراون زباون زتا أوتاو ترأني تاوتا خمزلواون زبطابات يردو حزبويت ريبابليك تشاينا مصنعت زنت فحامش ساتلايتات بحد روكيت ونجفا تن ساتلايتات ابدا حساس اكبابي صقاتات مدري مقتا كليماو مزبالن زتوكر مصنعتات ككايدا مخانن ماكل مرمر تفر تشاينا حبيروم اب تفراو صلات اوتاو غسغاس تمزغب زلا تشاينا زاغيت اب تمساسل تلوخ زنتفا لعل 550 ساتلايتات بعوت كم زونجفت صبصبات يردوم أقدمها بتبدناس تشافى نقبال ورحم من كوركور زلاخت ناي فلما هاجر زهون تشاينا كاب كل تشحن سلاسان نتفراو صلات كتعب له كم تخيليو زئمات زيناتات النظام أرسل زينة كدقملكم من يسرح رسالة علمية صحيح شيخ جغاويت برت عواقا من نقداوين حرستو تعديلو أبنو زباق ونيه مدبات معقاب حمد الماين زحيلة كسرح له يوم بمنسيات زوتر زلو قاتوتات كبيت صعبينات سلزلو بنقاحات كقطاع مياوين يمخرو أمريكان نقداو قدايات بوليتيكا وملكة كامت حز كتحية شاينا تسويعا دوب أفريكان أنغولان نام عبال زمدناتات زكورين هاي مراح تركب أكايدان إيروبا وحبرات كاب تسققتنيا نتعاد روسيا كناقف كم زي كالي قليتو بارك زكركم تعزبت حفشة وزيناتات بسزازي من لهم استرف مجباتنا نحدقكم بوقرنا بركم شئت